أتي ጥማር ዕንጨይቲ ካብ ዕለታት ሓደ መዓልቲ ኣብ ሓንቲ ንእሽተይ ቁሸት ዮሴፍን ሓይለኣብን ኣስመሮምን ዝስምዖም ሰለስተ ወዳት ዝነበርዎም ኣቦይ ብርሃነ ዝስምዖም ለባም ኣቦ ነበሩ። እዞም ሰለስተ ኣሕዋት ወላ እኳ ፃዕራማትን ትጉሃትን ተነበሩ ኩሉ ግዜ ይቀናንኡን ይባእሱን ነበሩ። እቲ ዕረፍቲ ኣልቦ ዝኾነ ቀጻል ባእሶም ሓቢሮም ንኸይሰርሑ ይኣንግጾም ነበረ። ልዕሊ ኩሉ ድማ ኣቦኦም ብጣዕሚ ይጉህ ነይሩ። ሓደ ረፍዲ ኣቦይ ብርሃነ እቶም ዝፈትዎም ደቁ ክጓራፈጡ ብማዕዶ ረኣዮም እሞ ንሰለስቲኦም ደቁ ብምጽዋዕ ኣብ ትሕቲ ሓንቲ ዓባይ ገረብ ኮፍ ኣበሎም። ንደቁ ክምህሮም ኢሉ ንነዊሕ እዋን ዝሓሰበሉ ሓሳብ ክርድኦም ብዝኽእል መንገዲ ገይሩ ከካፍሎም ጀመረ። እዞም ደቀይ ኣዝየ ክኣረኩ ከለኹ ንዓኹም ጠቓሚ ምኽሪ ኣለኒ እሞ ጽንዕ ኢልኩም ስምዑኒ በሎም። ብምቕጻል ድማ ካብቲ ኣብ ጥቕኡ ዝነበረ ዕንጨይቲ ስሒቡ ንነፍሲ ወከፎም ሓሓዲኦም ዓደሎም። ኣስዕብ ኣቢሉ ድማ እንተኽኢልኩም ነዛ ዝሃብክኹም ዕንጨይቲ ኣብ ክልተ ክሰብርዋ ፈትኑ በሎም። ብዘይ ዝኾነ ጸገም ከዓ ቅድም ዮሴፍ ቀጺሉ ድማ ሓይለኣብ ኣብ መወዳእታ ድማ ኣስመሮም ብዘይ ጸገም ዓጠቕ ዓጠቕ ኣቢሎም ሰበርዎን። ኩሉ ክዕዘቡ ዝጸንሑ ኣቦይ ብርሃነ ነዘን ንጽል ዕንጨይቲ ክትሰብርዎን ዝተጸገምኩም ኣይመስለንን በልዎም። ሓሳብ ኣቦኦም ግር ዝበሎም ሰለስተ ኣሕዋት ብዓቕሊ ስቕ ኢሎም ተጸበይዎ። ብድሕሪኡ ኣቦይ ብርሃነ ጥማር ዕንጨይቲ ኣልዒሉ ንነፍሲ ወከፎም ዓደሎም እሞ እንደገና ክሰብርዎ ክፍትኑ ኣዘዞም። ትእዛዝ ኣቦኦም ብምስማዕ ድማ መጀመርታ ዮሴፍ ፈቲኑ ምስላ ጣብዮ። ሓይለኣብ ድማ ጥበብ ሓዊሱ ዋላ እኳ እንተፈተነ ክሰልጦ ኣይከኣለን። ኣብ መወዳእታ ድማ ኣስመሮም ዘለዎ ሓይሊ ኣኻኺቡ ዋላ እኳ እንተፈተነ ዋላ ንሱ እውን ነቲ ጥማር ዕንጨይቲ ክሰብሮ ኣይከኣለን። ብድሕሪኡ ድማ ኣቦይ ብርሃነ ፍሽኽ ብምባል እዞም ደቀይ ሓንቲ ንጽል ዕንጨይቲ ቀጣን ስለ ዝኾነት ንኽትሰብራ ኣይትጽገምን ኢኻ። ጥማር ዕንጨይቲ ግን ሓያልን ምስባሩ ኣጸጋምን እዩ ዝኸውን። ንስኻትኩም ከዓ ምበኣስን ምውድዳርን እንተቐጺልኩም ከምታ ንጽል ዕንጨይቲ ክትፈላለዩን ክትስበሩን ኢኹም። እንተሓቢርኩም ግን ሓያላትን ጽኑዓትን ክትኮኑ ኢኹም በልዎም። እምበር ካብዛ ጽውጽዋይ እንታይ ንምሃር? እወ ሓድነትን ሓይልን ኣብ ሕብረትን ስምረትን እዩ ዘሎ እሞ ካብ በበይንናን ንሓድሕድናን ንቃለስ ብሓባርን ብጥርንፍን ንዕየን ንዕበን።
بلو كسبب زمت جزيه بخالص وصواي مراخب سسنايو نعخم